داخل أباي دقيق كابولو عب الحكينات قلسنا يدبق اللي يبرح الفناش حرتنا عب الحكينات قلسنا يدبق اللي يبرح الفناش بسر بلين عينا يسرق اللي يداخل أباي دقيق كابولو عب الحكينات قلسنا يدبق اللي يبرح الفناش حرتنا عب الحكينات قلسنا بسر بلين عيناي سرق له يتعقل أباي دقيق كابولو بسر بلين عيناي سرق له يتعقل أباي سلام نعخاتكم يقون كبران تخطاتلتي إريتريان ميدياني تاسمرا نلومي وياني أب هالفتااتيات سحاقالا بزبلار استيزدالنا لكم تحستوينا خنغربلكم مكتتالكم نعدمنا نزي تحستونا نابقالوت إرتراوانن قدسات وغناتن نخباتاح بوغنكم بعبيو سابسكرايب كتقبرو سابسكرايب زقبركم دما لايكن شيرن بمقبار ناب كلو كم زبتصح كتقبرون نسرحنا ختحقزون نلابوكم حجي نابتي زدالنا يا تحستو كنسقر انبينا هاجرنا من بركاق نتسيقناينا مسوات ماريتنا ولا قاينة من كابقو ما تحلنا شفرا وياني أبكوما آتيا تسحاق الله يا انتي فتك قاتي تتعزر ازناني النغز محاول ورور شكل معنطانا جمادي قطر كبرينا قرنا كنشبتاينا سراي قومت اجد السبسب ايدنا بقاتا تيشنا ميدا ورد كبقبو سعب بربا حنسب نعورو عبرسو عسرو عجب ورار أغاخيب كاب قدي بعلواتي وانا يبار مادي عجب ورار أغاخيب كاب قدي بعلواتي وانا يبار مادي انبينا هاجرنا من بركاق نتسيقنا مسوات ماريتنا ها ولا قاين بلين كابقلو متكلنا عجب ورار أغاخيب كاب قدي بعلواتي وانا يبار مادي انبينا هاجرنا من بركاق نتسيقنا مسوات ماريتنا ولا قاين بلين كابقلو متكلنا بعصر شوعتنا حاسقل تشهن عسران كلتن أكايدان استراتيجين مزازم معرف زرقستو شفرا ويانا أب عصر تحاد قصات زحانتوتو مستراو السنة سليقو أما حبراو ميديا مزاربي كابزقون وحد معالتاتاي قبران اتسند ناقول حلمن عبدانن ويانا استراتيجي تكباري نايز عبدان نزي زرسنيو اكاي وطناتن شرحتاتن زك على عقوينو قدم حلفة زلو نزازي نيها لفتا كبهال زكا اليوم قصلاتن زتخول كلو حرقاتن تسلتلكا نفوي تحستو نايت سند مزنبب أمأتوي أسفيرو زلو قصة تسفان ناي موداتا أماراتن نايت جاندا قدفت قوانقو كي تستخاخله قلب قالو كمز السعبيو كننبوالكم أب أدارا دارينات حبرة أفريقا زنبرنا تسفا كقهم تغيريو سلازقونه نوفري موداتا معراف كندالو تجددنا لنا بأدارا دارينات زموتو فلويلو حبرة أفريقا نأبي أحمد بزولون فقرن حاليوتن ميزاناونتهم قدلو خوينو رقيبني لنا أب كيدو خينات لعللنا حبريتا مركابن بركز زبولو حيلتات أب قرن خامس اللافن كابزوخو لحاده سقامات بسلام نمفتاح قراسنت كمزلكا خوينكا عرصغا نعلم بمتلال مقرابيوم زلاغو حسنا سلام هزبنا زرقاقز بيمسل أمارات سلام تيكونس بغلصمنا طرح مخانو بصنعنا أمن إذ زخونجن كند زخونا يخون مسواتنتي وتغفلو
ኣዲስ ኣበባ ዝመረበቱ ኣገዛዛ ምምዓው እንትከኣል እዩ ነዝን ምግባር ናይ ባዕልናን ኣጋራትናን ድልውነት ኣብ ዝሓሸ ኩነታት ይርከብ ከም በዓል ኦነግ ዝኣመሰሉ መዳርግትናን ኣብ ዝተፈላለየ ኩርናዓት ዓለም ዝርከቡ ዲያስፖራ ትግራይን ዓለም ለኸ ሓገዝትናን ኣብዚ እዋን እዚ ዕውት ጥምረት ብምግባር ናብ ኣዲስ ኣበባ ኣብ ንገብሮ ምንቅስቓስ ኣብ ጎንና ምዃኖም ዘረጋግጽ ምስ ዋና ፈጻሚ ስራሕ ክልልና ብዕፁ ተዛቲዮም ኣለዉ ክቡራትን ክቡራንን እዚ ክትከታተልዎ ፀናሕኩም ሰነድ እዚ ጭፍራ ወያነ ኣብ ድሮ ሳልሳይ ዕንደርኡ ማለት ብ17 ነሓሰ ዝተዘርግሐ ኮይኑ ሕጂ እውን ዕላማ ናይቲ ዕንደራ ከምቲ ኣቐዲሙ ተሓቂኑ ዝበርዓነ ንምሉእ ሰራዊት ኢትዮጵያ ደምሲስካያኢ ኣዲስ ኣበባ ምእታው ምንባሩን ባርኾት ዓለም ለኸ ሓገዝቲ ከም ዝነበሮን እዩ ዝነግር ወያነ ከምዚ ዓይነት ብዕሊ ናብ ሓለፍቲ ዝተዘርግሐ ውጥን ሓንፂፃ ከተብቅዕ ኣይሰሙን ኣይሳልስቲ ምስ ህዝቢ መሓራን ዓፋርን ባእሲ የብልናን እንወራረዶ ሕሳብ የብልናን ቦታታት ኣምሓራን ዓፋርን ናይ ምቁፅጻር ድሌት እውን የብልናን እናበለት ክትመሻኸንያ ተሰሚዓ ናብ ማሕበረሰብ ዓለም ድማ ናይ ኣድሑንኒ ኣውያት ተጋወሓላ ግን ሕጂ ምድሓን ይከኣልዶ ኣብ ኩናት ብዙሕ ግዜ ጠንቂ ስዕረት ጉጉይ ቅማር እኳ እንተኾነ ከምዚ ናይ ወያነ ዝኣመሰለ ብሩኡይ ናብ ፀድፊ ሃው ዘብል ቅማረ ግን ኣብ ታሪኽ ወተሃደራዊ ግጥማት ተራእዩ ኣይፈልጥን ከልብስ ኣብ ቅድሚኡ ዘሎ ስጋ እምበር ኣብ ልዕሊኡ ዘሎ ሓኽሊ ኣይርእን ዝብል ምስላ ድማ ዘዘኻኽር እዩ ሰነድ ጭፍራ ወያነ ነዚ ዕንደራ ንምዕዋዝ ዝተኣልመ ሸርሕታት እውን ከም ዝኽብል ዘርዚርዎ ኣሎ ድሕርዛ ሙዚቃ ከነቕርበልኩም ኢና ዋሕስ ግዙኣ ደጀን ኩሎም ነዳያ ናይ ጭቁን ዋልታ ዘይጠፍእ ማሕታ ዕርዲ ውፁዓ ክምር ዘይብል ሰራዊት ዋሕድ ግዙኣት ደጀን ኩሎም ነዳያ ናይ ጭቁን ዋልታ ዘይጠፍእ ማሕታ نعلماዊ ውዲት ውጥን ፋሽስትነት ቀለቤት ሽርክነት ናይ ረብሓ ዓርክነት ንዓወት ማኒፌስቶ ደርግ ዝሃውተቶ ሰውራና ኸጽንቶ ንወራር ዘኽተቶ ኣይተዓወተን ከቶ ብናይ ሓፋሽ ጽኑዕ ተመክቶ ካብ ምንታይ እዩ ዝኹሉ ዓወታት ካብ ብዝሒ ሰራዊት ካብ ዓይነት ኣጽዋዕ ህጅም زي تفهم
زحس نقدميت زقسقس مدحر حار زلمس ورارات زعقس رهوا زنقس عوتات زحفس اب إرترانا حداس حجون زخلع عوتات كامنتاي نعسك تاقاي حنبا كامنتاي زخلع عوتات ناي جقنا سراويت كم نقعدن صنعتني هجم سراويتنا دجن نوح صحتك نجيبونها سراويتنا دجن نوح صحتنا زحفوا طلقات أرأست نايتي ناب حلفتن كادراتن نايتي جفرا أكايدان استراتيجين مزازم معرف بزبل أرأستي أبدرو سالساي عندرا جفرا ويانه بعسر شوعتنا حاسقل تشهن أسران كلتنز تزرقح مستراو سند والتهدراوتن ويانه أديس أبابا محاز مخانو دحر مقلاص نتقباريو زحقز استراتيجي زرزيرو يركب قفل مفلك اتصلاتون لاغيبا حرقاتون الجسكا حركاخ قانقو تصميم كام زنبب قال بقالو بتي لهجاو كمز السعبي زبل حاده تنتنا خنتات مسفح أنفت صبوق عدل مقناس فتنا أبزبل صحفو بسم فانو زنكساقسو نمنغستي كل لامحرا زفتنو من قسقاسات مبزحهم نتقراي كابزهلو فتنان لعلي صبوق عدلو زمزن بمخانو زتفتره متحرفاف سفحت سراحتي بروباغاندا بمسرح زبلصه كخرر كنجبر يقبا يبل قصيلو مستراو سند ويانه ناب كل امحرا بسم تمزابلتن تحجستنا بالكا زاتو حيلي كدالون بالعل طنقاقه سرحو خفصمن يقبا ازي ناب تخلل زاتو حيلي كند زخالو گلگالو ترانسپورت تطقيمو ناب وسناسن اديس ابابا كصقا يقبا اسعبو تصحف منغست إرترا كند صلاعي سلام مخانو دقيمو النار آيه يركب إذا منغست زي أوشت زحاصر غزي مفتحي انت زي ترقيبو نهزبنا ناب زي زاري كويناتن مكران داقم كأتو زخيل سقاتيوم قصيلوها أب كلل صومالن أورومان زركبو ومناب دقفت أبي أب كللوم إن قبرو من قسقاس نزحو قزنا أكالات النهادونو متقعوم قصيلوم اللو أمرارحا سراويت ناصرنت أورومو قدأتنا بصحن بمخانو ميلا قالسي كغيرو قدن كم زخونم يملاخوتيوم مس جال ميلكيسا ناي أورومو أبز قبرنا يزدته ناب قربا بالتهاجرات سلطاو من سحاب زقبرلو كونتات كم معراره عقم زيبلوم انت تقايلو يونيفورموم دربيوم ناب هزبوم كحواسون كحبؤون انت زي تقايلو خاا نمنغستي إيدوم كهوبو زحاشي خمزخونه تلعيلو نيروم إذا حساب أبجوجن بورانان زلو تولاد أورومو جال قمتشون أبنشانقل زلو جال دينا أولن زي تسمام علون تقنو أما كلاي زبا زلو أورومو تاي جال سني نغاسان جال أبد سبان نا أديس أبابا كاب زلوم كربز تلعلي ناب كالي كبابي من قسقاس كونه ناب قرباب تهاجرات من سحاب زبل حساب أي تقبلوان زلو أبي ولغا زلو أوروموتات جال راستان جال كانكين كاب كبابان موصا خصوص ميلا حنصيصوم نابزت عموم مستراو بوتاتات كنقساقوسوس تغبر فتنه عوت نيرو اب كمزز امسله اصقام خوناتات انهاليون لووت حبريتان متحغازنان زقلصل يخون ازركب سراويت ناصنت اورومو نا اديس ابابا كاب زلوم قربت عوت كمزغبو زخلو مخانم
ካብ ዘለና ምትእምማን ዝመንጨወ እዩ ናብ አዲስ አበባ ኣብ ዝግበር ወፍሪ ናይ ቀረባ ሓገዝትና ብምዃኖም ኣብ ዝሓለፉ ገምጋማት ዝተራእዩ ክፍተታት ተኣሪሞም ነዚ ናይ መወዳእታ ምዕራፍ ክዳለዎ ምግባር ኣድላይ እዩ ይብል ሰነድ ናይቲ ጭፍራ ናብ ካልእ ኩርናዕ ናይ ኢትዮጵያ ከተክሩ እንከሎ ድማ እቲ ሚስጥራዊ ዝተባህለ ሰነድ ናይ ጭፍራ ወያነ ክልል ሶማል ምንቅስቃስ ራዕዲ አልሸባብ ንምግታእ ብዝብል ብርክት ዝበለ ኣጽዋርን ወተሃደራዊ ምድላውን ዘለዎ እንትኾን ኣብይ ኣብ ትግራይ ኣብ ዝገብሮም ወፍርታት ብንቕሓት ዝሳተፍ ጸላኢ ብምዃኑ ኣብቲ ክልል ምስ ዝንቀሳቐሱ ህዋሳት አልሸባብን ተጋደልቲ ኦጋዴንን ሓገዝ ልውውጥ ሓበሬታን እስትራቴጅን ተጠናኺሩ ዝቕጽል ይኸውን ይብል ሰነድ ናይቲ ጭፍራ ዝገርም እዩ ንኸይጸድፋስ ቆንጠጠፈ ይሕዛዝ ዝተባህለ ከምዚ ናይ ጭፍራ ወያነ ዓቕለ ጽበታዊ ሃተምተም ክኽሰት እንከሎ እዩ ወያነ መወዳእቱስ አልሸባብን ሸኔን መድሕን ክኾኑ ዋያ ተመንያ ምህሙን ሰራውር ቆንጠጠፈ ግን ካብ ምጽዳፍ ዘድሕን ኣይኮነን እንታይ ይገበር ወያነ ምዕባለታት ጥፍኣታ ቀዲምዋ ንፍሕሶ እኪት ስራሕ ዕድል ኣይገበረትን ሓየታትን ምዑታትን ዕድል ኣይሃብዋን ደርዒሞማ ተደርዒማ ምስኪን ጭፍራ እቲ ሚስጥራዊ ዝተባህለ ሰነድ ናይ ወያነ ከም ዝኽብል እውን ይቕጽል እዩ ውሽጣዊ ዓቕሚ ምውዳብ ኣብ ዝብል ንኡስ ኣርእስቱ ሓይሊ ምክልኻል ትግራይ ብምጥንኻር ብርክት ዝበሉ መናእሰይ ናብ ሓይልና ክጽምበሩ ምግባር ተኻኢሉሎ መናእሰይ ናብ አዲስ አበባ ዝግበሩ ወፍሪ ናይ መወዳእታ ምዕራፍ ቃልስና ከም ዝኾነ ንምእማን ዘኽእል ጎስጓስ እናተገብረ ይርከብ ኣብ ወጻኢ ዝርከቡ ሓገዝትና ኣብ መጻብቦ ግዜ እውን እንትኾን ብዝገበሩ ወጻዕሪ ዘበናዊ ዕጥቂ ክንዓጥቕ ክኢልና ኢና ኮይኑ ግና እዚ ምዕራፍ መሪር ምስ ምዃኑ ቀጻልነት ብዘለዎ ዕጥቂ ከቕርቡልና ርክብና ኣጠናኺርና ክንቅጽል ኢና ስንቂ ተጋደልትና ብቐንዱ ብርብርብ ህዝብና ዝማላእ ይኸውን የግዳስ ኣብ ትግራይ ዝርከቡ ዓለም ለኸ ሓገዝቲ ትካላት ኣቕርቦት ስንቂ ከይጓደል ኣብ ትሕቲ ቁጽጽርና ክንገብሮም ይግባእ ጥንካሬ ሰዓራይነት ስነ ልቦናና ሓፍ ዘብል ስራሕቲ ዶክትሪን ተጠናኺሩ ይቕጽል ንመሓዙት ቃልስና ዓወት ከም ዘይተርፍ እናበሰርና ሓቢሮምና ክጓዓዙ ዘኽእል ልውውጥ ሓበሬታን ፕሮፓጋንዳን ፍሉይ ቆላሕታ ይወሃቦም ራዕዲ ዝነዝሑ ኣብ ማእኸል ሃገር ዘሎ ህዝቢ እንተይተረፈ ኣብ ዓቕሚ መንግስቲ ኢትዮጵያ ዘለዎ ምትእምማን ክሽርሸር ዝገብሩ ሓበሬታታት ብውሽጢ ዓድን ደገን ሚድያታት ምብጻሕ የድሊ ኣብ አዲስ አበባ ዝርከቡ ሚድያታት ዩቲዩብ ልዑል አበርክቶ ስለ ዝህልዎም ሓገዝ ሓበሬታን ፋይናንስን ተጠናኺሩ ክቕጽል ይግባእ ኣብ ወጻኢ ሃገር ዘለዉ ኣጋራትና ዝኾኑ ሚድያታት ተኸታታልነት ዘለዎም ስራሕቲ ክሰርሑ ይግባእ እዚ ድማ ብውድብና ብዝቕረጹ መልእኽትታት ዝምራሕን ብላዕለዎት ኣመራርሓ ክትትል ዝግበረሉን ይኸውን ሓይሊ መንግስቲ ኣብይ ንምብታን ክግበር ኣለዎ ዝበለ እቲ ሚስጥራዊ ሰነድ ናይታ ጭፍራ ኸኣ ከም ዝኽብል ይጠቅስ ፖለቲካውን ማሕበራውን ቅልውላው ምቅጽጻል ማለት ካብ ግንባር ኩናት ብዘይንእስ ነጋሪት ኩናትን ፕሮፓጋንዳን ዘስዕብዎ ማሕበራውን ፖለቲካውን ቅልውላው ንጸላኢ ልዑል ዋጋ የኽፍልዎ እዮም ስለ ዝኾነ ኣብይ ዝረኸቦ አንጻራዊ ምርግጋ ዝጀመሮም ልምዓት ሕርሻ ስርናይን ካልኦት ዘፈር ኢኮኖምን ክተዓናቐፉ ብምግባር ስራሕቲ ልምዓት ገዲፉ ኣብ ሓዊ ምጥፋእ ክጽመድ ምግባሩ ኣብ ክልል ኣምሓራ ገጹ ናብ ልምዓት ዘዞረ ሓረስታይ ይርአ ኣሎ ብዝተፈጥረ ግዜያዊ ክፍተት ዝሓረሳ ጥረምረ ናብ ሽርፍኡ ማለት ቆፍኡ ክሳብ ዘእቱ ክንጽበ የብልናን በሊዑን ተጸጊቡ ዳግማይ ናብ ትግራይ ገጹ ምዛሩ ስለ ዘይተርፍ ንኹናት ኣብ ዘይተዳለወሉ ግዜ ስጉምቲ ምውሳድ የድሊ ወሰንን ማንነትን ቅማንት ብዝምልከት ህዝባዊ ሕቶ ክለዓልን እቲ ከባቢ ናብ ዘይዛሪ ፖለቲካን ማሕበራውን ቅልውላው ክልወጥን ዘኽእሉ ስራሕቲ ክንሰርሕ ይግባአና ኣብ ክልል ደቡብ ዝርአ ዘሎ ሕቶ ክልልነት ኣብ ካልኦት ከባቢታት እውን ክለዓሉ ምግባር ስራሕና ክኸውን ይግባእ ዝኾነ ይኹን ማሕበራውን ፖለቲካውን ኣጀንዳ እንተይነዓቕና ናብ ኣደባባይ ክወጹን ህዝባዊ ቁመና ክላበሱን ምግባር ዜጋታት
ምዝቕባብ ዕዳጋ ምኽኣል ኣቢዎም ኣብ ከቢድ ፈተና ኣለዉ ስለ ዝኾነ ምዝቕባብ ናብራ ዘኳሽሑ ኣሻጥር ብምክያድ ህዝቢ ክዕምፅን ፈጣን ለውጢ ስርዓት ክገሃድን ዘፈር ኢኮኖሚ ምቅዋስ ንጽባሕ ዘይበሃል ስራሕ እዩ ዝተመረጹ ኣፍረይቲ ትካላትን ምኽዘናቶምን ምዕናው ኣቕርቦት ሸቐጣትን ነዳድን ክትኣጓጎል ምግባር የድሊ መጠቓለሊ ሽርሕታ ዘዘንጉዑና ዝንጉዓ ስለ ዘይኮና ንይምሰል ዝቐረበ ጻውዒ ሰላም ብዘይ ምቕባልና ካብ ተሓታትነት ታሪኽ ዓርስና ኣድሒና ኣለና ብምቕጻል ዝጽበየና ነዊሕን መሪርን ቃልስን ምዕዋት ቅድም ክብል ዝተሓበሩ ሰለስተ ኣንፈታት ከከም ኩነታቶም ኣብ ተግባር ብምውዓል ዓወት ትግራይ ከተግህዱ እናተሓሳሰብና ዝርዝር መምርሒ ምይይጥ እናተገብረሉ ስለ ዝኾነ በብደረጅኡ ዘሎ ኣወዳድባኹም ክፈልጦ ክግበር እዩ ይብል ሰነዳት ናይቲ ጭፍራ ዝገርም እዩ ናይ ወያነ ነገር እሸላዊ ውጥንዛ ጭፍራ ነዚ ክትግዕታዶ ትርህፃ ኢልካ ዝሕለፍ እዩ ምስጢራዊ ሰነድ ወያነ ጭኑቕ ኣእምሮ ዝሓለሞ ሕልሚ ይስፊሩ ሕልሚ ደርሆ ዝተባሃለ ከምዚ ናይ ጭፍራ ወያነ ምስተረኽበ እዩ በቲ ኮይኑ በቲ ንሳ ሕልሚ ደርሆ ክትሓልም ሙዑታት ድማ ኣላሂሞም ዕድሚኣ ይሕፅርዎ ኣለዉ ክቡራትን ክቡራንን ተኸታተልቲ ኤሪትርያን ሚድያ ኔት ኣስመራ ናይ ሎሚ ትሕዝቶና ኣብዚ ተፈጺሙሎ ካልእ ግዜ ብኻልእ ትሕዝቶ ክንራኸብ ኢና ሳብስክራይብ ሸርን ላይክን ምግባር ኣይትዘንግዑ ሰሰናዩ በብዘለናዮ አርበኛዊ መንእሰይ ይተንተን ታሪካ ለበዋ አበዋት ዕድሪ ተቐቢልካ ካብ ጊዜ ስሳታት ብረትካ ኣልኢልካ እምቢ ንሃገረይ ኣይግዛእን ኢልካ ካብ ከተማ ገጠር ሞታታት ኤሪትራ ብኩሉ ኹርናዓት ትውሕዝ ናብ ተውራ ብንጹር ዕላማ ዝሕለል ሕለና ሰላእ ኸይብሕታ ምችውቲ ሃገርና ኤሪትራዊ መንእሰይ ዘይርሳዕ ሞያኻ ኩሉ ናብረ ዓለም ብጎኒ ገዲፍካ ብርሱል ስምዒት ባዕዳውያን ነፂካ ብድሁ ብምባል ንጉዳይ ሃገርካ ድሕር ከይበልካ ጌና ብእሸርካ መጃሂድ ኮይካ በረካ መንእሰይ ዓቢት ወለዱ መንእሰይ ብኽራና ጌና ገዛቲ ዕድሞም ዘባቢካ መካኒ ኩሎም መደል ሓቕቲ ንታሪክ ገምጠልቲ ንሓገር ጊጾ ንፍትሒ ጓሳይቲ ርቃት ዘይደልዩ ንሓፋይ ዘበቲ ዕድል ኣይተሃቦ በሎም በብሓቲ ንዓኻ ንምስዳዕ ዝእለም ሽጣራ ኣልኮላዊ መስተ ናይ ሓሽሽ ዳንኬራ ኩሉ ኣቕልበሉ ዝግበር ፈጠራ ሓራ ንኽትወፅእ
هاجر كإريترا إريتراوي من أسي يرسعمو يغا كلنا برا عرب نغني قريب كابرو سون سميتين بعداو ينسي كابر بمبال نقول هاجر كاريحين كيبلكا كينا مدشن كابر جهيد